سلام كما ኣለኹም ሎም ብዛዕባ ሓደ ኣብ ህይወትና ዓቢ ቦታ ዘለዎ ግን መብዛሕትኡ ግዜ ብጌጋ ንርድኦ ዛዕባ ማለት ብዛዕባ ገንዘብ ዕምቀት ክንርኢ ዝሕግዘና ሓንቲ ብልጽቲ መጽሓፍ ከላለየኩም እየ እታ መጽሓፍ ሞርጋን ሃውሰን ዝተጻሕፈት The Psychology of Money ወይ ሳይኮሎጂ ገንዘብ ትብል ዝተሓንቲ ሕቶ ክሓተኩም ስለምንታይ ብሉጻት ኣብ ሕሳብን ኢኮኖሚን ክኢላታት ዝኾኑ ሰባት ሓንሳብ ኣብ ገንዘባዊ ህይወቶም ኣዝዩ ሕማቕ ውሳነታት ወሲዶም ዝኸስሩ በቲ ካልእ ወገን ድማ ዝኾነ ዓይነት ናይ ፋይናንስ ትምህርቲ ዘይብሎም ተራ ሰባት ስቕ ብኸመይ ሃብቲ ዝሃንጹ ንዕዘብ መልሶ ኣብ ደረጃ ፍልጠት ዘይኮነስ ኣብ ስነ ልቦናን ጠባይናን እዩ ዝርከብ ሞርጋን ሃውሰን ኣብዛ መጽሓፍ ኣስሚሩሎም ዝዛረቦም እውን ነዚ ሓሳብ እዚ እዩ ብገንዘብ ዕዉት ምዃን ናይ ሕሳብ ቀመር ዘይኮነስ ናይ ጠባይ ፀዋታ እዩ ስለዚ ሎሚ ካብቶም ኣብዛ መጽሓፍ እዚኣ ተጠቂሶም ዘለዉ ወርቃዊ ሓሳባት ገለ ካብኣቶም ብዕምቆት እናዳሰስና ነቲ ናይ ገንዘብ ኣተሓሳስባና ክንፍትን ኢና ተዳለዉ ምክንያቱ እዛ መጽሓፍ እዚኣ ንገንዘብ ጥራይ ዘይኮነስ ንህይወት እውን ንሪኤሉ መነጽር ክትቅይር ትኽእል እያ ሓሳብ ቁጽሪ 1 ዝኾነ ሰብ ዓሻ ኣይኮነን ናይዛ መጽሓፍ ቀዳማይ ምዕራፍ በዚ ዘገርም ሓሳብ እዩ ዝጅምር ሰባት ብዛዕባ ገንዘብ ዝውስንዎ ውሳነ ንኻልኦት ሰባት ዕሽነት ወይ ዕብዳን ክመስል ይኽእል እዩ እንተኾነ ግን ከምቲ እቲ ድርሰት ዝብሎ ነፍሲ ወከፍ ሰብ ውሳነ ዝውስን ኣብ ናይ ገዛእ ርእሱ ተሞክሮ ህይወት ኣብ ዝዓበየሉ ዘመንን ኣብ ዝኸቦ ባህልን ተመርኪሱ እዩ ንኣብነት ኣብ ከቢድ ናህሪ ዋጋ ኣብ ዝነብረሉ ዘመን ዝዓበየ ሰብ ገንዘብ ብቐልጢፉ ናብ ንብረት ናይ ምቕያር ዝንባሌ ይህልዎ ምክንያቱ ገንዘብ እናጸንሐ ክኸይድ ከሎ ዋግኡ ከም ዝንኪ ብግብሪ ርእይዎ እዩ በአንጻሩ ድማ ኣብ ዝተረጋገየ ኢኮኖሚ ዝዓበየ ሰብ ገንዘብ ኣብ ባንክ ምቕማጥን ወለድ ምርካብን ከም ብልሓት ክርእዮ ይኽእል እዩ ክልቲኦም ሰባት ካብ ናይ ገዛእ ርእሶም ኣረኣእያ ቁኑዓት እዮም ሓደ ውሉድኻ ስድራ ቤት ናይ ሎተሪ ቲኬት ገዝእ ከሎ ሓደ ሃብታም እዚ እኮ ድንቁርና እዩ ክብል ዝኽእል እዩ ንዕኡ ግን በታ ንእሽተይ ገንዘብ ዓቢ ሕልሚ ክሓልመሉ ዝኽእል እንኮ ዕድል ክኸውን ይኽእል እዩ ስለዚ ውሳነታት ገንዘብ ካልኦት ቅድሚ ምንቃፍና ተሞክሮና ክንርዳእ ክንፍትን ኣለና ሓቂ ገንዘብ ዝምድናዊ እዩ ሓሳብ ቁጽሪ 2 ሓቀኛ ሃብቲ እቲ ዘይረአ እዩ እዚ ምናልባት ካብዛ መጽሓፍ እዚኣ እቲ ዝዓበየ ሓሳብ ክኸውን ይኽእል እዩ መብዛሕትና ሃብቲ ክንለክዕ ብዝረአ ነገራት እዩ ክብርቲ መኪና ዓቢ ገዛ ናይ ቅንጦት ክዳውንትን ሰዓትን ሞርጋን ግን እዚ ዓቢ ጌጋ ምዃኑ ይነግረና እዚኣቶም ምልክታት ወፃኢ እምበር ምልክታት ሃብቲ ኣይኮኑን ሓደ ሰብ 10 ሚልዮን ዝዋጋኣ መኪና ክገዝእ ከሎ እንፈልጦ እንኮ ነገር 10 ሚልዮን ከም ዘይብሉ ወይ ካብቲ ዝነበሮ ከም ዝጎደለ እዩ ሓቀኛ ሃብቲ ማለት ገና ወፃኢ ዘይገበርናሉ ገንዘብ ማለት እዩ ኣብ ባንክ ዘሎ ኣብ ኣክስዮንን ካልእ ንብረትን ኢንቨስት ተገበረ ከምኡውን ንመጻኢ ናጽነት ተባሂሉ ተቐምጠ ገንዘብ እዩ እዚ ዘይረአ ሃብቲ እዚ እዩ ምርጫ መርግጋ ናይ ኣእምሮ ሰላምን ዝህበና እንፈልጦ ዶክተር ክብርቲ መኪና ክዝውር ከሎ ሃብታም እዩ ንብል ኣብ ድሕሪኡ ግን ልዑል ናይ ባንክ ዕዳ ክህልዎ ይኽእል እዩ በአንጻሩ ድማ ዋላ ሓንቲ ዘይረአየ ተራ መምህር ንዓመታት ኣዋህሊሉ ብሚልዮን ዝቁጸር ገንዘብ ኣብ ናይ ኢንቨስትመንት ኣካውንት ሒዙ ናይ ኣእምሮ ሰላም ክህልዎ ይኽእል እዩ ስለዚ ኣቓልቦና ካብ ምርኣይ ናብ ምእካብ ካብ ቅንጦት ናብ ናጽነት ክንቀይሮ ኣለና ከምቲ ትደራሲ ዝብሎ ገንዘብ ከም ዘለካ ንሰባት ንምርኣይ ገንዘብ ምውፃእ ገንዘብ ንምስኣን ዝቐልጠፈ መንገዲ እዩ ሓሳብ ቁጽሪ 3 ዕድልን ሓደጋን ኣብ ዛንታታት ዓወት መብዛሕትኡ ግዜ ዕሽሽ ዝበሃሉ ክልተ ማንታ ሓይልታት ኣለዎ ዕድልን ሓደጋን ሓደ ሰብ ክዕወት ከሎ ሙሉእ ናይ ገዛእ ርእሱ ጻዕርን ብልሓትን ከም ዝኸውን ንሓስብ ቢል ጌትስ ኣዝዩ ብልህን ትጉህን ነበረ እንተኾነ ግን ኣብ ዓለም ኮምፒተር ካብ ዝነበረ ውሑዳት ኣብያተ ትምህርቲ ኣብ ሓንቲ ናይ መምሃር ዕድል ረኺቡ ነይሩ እዚ ዕድል እዩ በቲ ካልእ ወገን ድማ ሓደ ሰብ ክኸስር ከሎ ሙሉእ ናይ ጌጋን ስንፍናን ከም ዝኾነ ንግምት እንተኾነ ግን ሓደ ብልሓተኛ ነጋዳይ ካብ ቁጽጽር ወጻኢ ዝኾነ ቁጠባዊ ቅልውላው ወይ ብሃንደበት ሕማም ንግዱ ክፈርስ ይኽእል እዩ እዚ ድማ ሓደጋ እዩ ነዚ ምርዳእና ክልተ ዓበይቲ ጥቕሚ ኣለዎ ቀዳማይ ኣብ ግዜ ዓወት ትሑትን ክንከውን ይገብረና ሙሉእ ናትና ጻዕሪ ጥራይ ዘይኮነስ ምስ እንፈልጦ ኣይንዕበን ካልኣይ ኣብ ግዜ ውድቀትን ንርእስና ይቕረ ክንብል ልዕሊ መጠን ከይንጭነቕን ይሕግዘና ምክንያቱ ኩሉ ነገር ኣብ ትሕቲ ቁጽጽርና ከም ዘይኮነ ንርዳእ ስለዚ ኣብ ህይወት ይኹን ኣብ ኢንቨስትመንት ንዘይተጸበናዮም ሓደጋታት ኩሉ ግዜ ድልዋት ምዃንና ናይ ድሕነት ምግዳፍን ብልሓት እዩ ሓሳብ ቁጽሪ 4 ይኣክል ማል ምፍላጥ ኣብ ስነ ልቦና ወዲ ሰብ ካብ ዘለዎ ዓበይቲ ሓደጋታት ሓደ ዝበለጸ ናይ ማል ባህጊ እዩ ሓደ ሽቶም ስወቕዓና ዕግበት ካብ ምርካብ ንላዕሊ ብኡን ኣብቲ ዝቐጸለ ዓቢ ሽቶን ዘልል እዚ ሽቶኻ ናይ ምስፋሕ ልማድ ንብዙሓት ንጥፍኣት ኣሕሊፉ ሂቡ እዩ ብሚልዮናት ዝቑጸሩ ገንዘብ ዝነበሮም ሰባት ዝበለጸ ንምርካብ ክብሉ ዘለዎም ኩሉ ኣብ ሓደጋ ኣትዮም ክኸስሩ ንርኢ ከምቲ ደራሲ ዝብሎ እቲ ዝኸበደ ናይ ገንዘብ ክእለት ሽቶኻ ምስ ወቕዓኻ ደው ምባል ምፍላጥ እዩ ነቲ ኣክል ዝብል ነጥቢ ንገዛእ ርእስኻ ክትውስን ኣለካ ንርእስኻ ምስ ሰባት ምውድዳር ሓጎስ ዝሰርቕ መርዚ እዩ ኩሉ ግዜ ካባኻ ዝበልጥ ሰብ ክህሉ እዩ ስለዚ ናይ ገዛእ ርእስኻ ፀዋታ ክትፃወት ኣለካ ኣብ ህይወት ዝዓበየ ሃብቲ ንጎ ካብ ምድቃስ ተንሲእኻ ሎም ዝደለኽዎ ነገር ክገብር እኽእል እየ ምስ ዘይፈቱ ሰብ ክሰርሕ የብለይን ምባል ምኻል እዩ
إذا نتأنت زي زبكا جنزب نتليكا كابون لعلن مسقام نتأنت أو حدا قامتاو ترقم يقولون حسب قطر حموشتا حيل الربع بيتن قدا جزين compounding in time ألبرت أينشتاين ناي عالم شامنا يتأمر درب ولا ديو يدنيرو انت خوانا جن مبزحتو انا إذا حيلي حقا مستيرا يتردانا صبغ زبهار ربحان وحدي زي قارص مكتتال مخاليو مبزحتو أهاب تزاكبو كحمسان سوسان عدميو دحريو سلامنتاي مخنياتو تحايلو درب بيت كسرح بنوح ديزيو بالحات اكسيونات ام مرات راي زي كونس 8 عامات تاكل اب تعداغا كصنح مخاليو اذا مالت نعانا تمرتو انتايو هابتن مهنا زدلي زدن قراب حزي كونس وط زخونه موهلالن انفستمنتن كاب كلن لعلمات عقستيو بن عداغا موزاب تسنابيدنا موصا وي قلطفنا روحان مركاب حدغا صوتا ميتاو نتي مسرح درب عبيت يبرسو سلازي هابت كم ماراثون غيامبر كم ناي 100 متر قلطف غيا يكونن زنص The Psychology of Money ناي فاينانس مصحف طراي يكونتن بزعوا هيوت حدغا حاغوس السعن نصنتن زمهر ناي طباب مصحف يو ቋንቋ ኣዝዩ ቀሊል መሳጥን ኮይኑ ዝተሓለለካ ቻርትን ቀመራትን ካብ ምጥቃም ንላዕሊ ብዝርድኡ ዛንታታት ሓሳብን የረድእ እዛ መጽሓፍ ሲኣ ብኸመይ ሃብታም ክንከውን ንኽእል እንትብሕቶ ናይ ደረጃ ብደረጃ መምርሒ ኣይትህብን እያ ኣብ ክንድኡስ ምስ ገንዘብ ጥዑይን ቀጻልን ዝኾነ ዝምድና ክህልወና ዝገብር ቁኑዓት ሓሳስባት ትሕዘና ንገንዘብ እንርእየሉ መንገዲ ብምቕያር ዝሕሸ ናይ ገንዘብ ውሳነ ክንውስን ጥራይ ዘይኮነስ ተረጋጋእ ትርጉም ዘለዎም ብጭንቀት ዘይተመልኡ ህይወት ክንመርሕ ትመኽረና ነዛ መጽሐፍ እዚኣ ንመን መኽራ ንኩሉ ሰብ ኣብ ዓለም ፋይናንስ ንጀመርትን ክኢላታት ንመንእሰያት ንዓበይቲ ጠቃሚ ትምህርትታት ሒዘሎ ናይ ገንዘብ ክእለት ካብ ብልሓት ንላዕሊ ናይ ጠባይ ጉዳይ ምዃኑ እንተተረዲእና ኩላትና ዝሓሸ ናይ ገንዘብ ህይወት ክንመርሕ ንኽእል ኢና ስለዝተኸታተልኩምና ካብ ልብና መስግን እዚ ዳህሳስ መጽሓፍ ከም ዝጠቐመኩም ተስፋ ንገብር ንስኻትኩም ብዛዕባ እዛ መጽሓፍ እዚኣ ወይ ብዛዕባ ሳይኮሎጂ ገንዘብ እንታይ ትሓስቡ حسابكم أو كومنت أكافلو ناس فيديو انتفتحوا لايك شير وسبسكرايب مقوار يترسعوا أبغى تصل فيديو كساب نراقب سلامكم